መሓዛይ ጉድ ጌራትኒ፣ ሓጻር ፍቕራዊት ዛንታ። ብኽያታ ጸራሪጉ ሃፍ ከየብለካ እዩ ዘፍርሓካ። ብዘይ ምቁራጽ እያ ትበኪ ዘላ። ጎረቤታ ከተጸናንዓ ብዙሕ እንተጸዓረት እኳ ብፍጹም ክትሰምዓ ኣይከኣለትን። ስደትና ከይኣኽለናስ እዚ ኸነን ተተወሰኸ ጸገም። ጎረቤታ ተስፋ ቆሪጻ ርኽምሽ ኢላ ምስ ረኣየታ ሓዘና ክትቆጻጸሮ ስለ ዘይከኣለት ምስ ነብሳ ትዛረብ ዘላ። በጃኺ ስቕ በሊ፣ ካብ ሰብ ደኣ እንታይ ጽቡቕ ከይርከብ እዩ? ኣብዚ ዝረዳእኪ ዘይብልኪ ሜትኪ ከይትሓድሪ በለት ንብዓታ እንዳደረዘትላ። ን4 መዓልታት ዝኣክል ብጓሂ መግቢ ክወርደላ ኣይከኣለን። ሰብ ክኣብር ትርኢ እሞ ኣይ ሰሙን ሳልስቲ ከምዚ ኢሉ ነብሳ ተበላሹ ክትርኢ ከለኻ ብህይወት ትሰርሕ ኣይመስለካን እዩ። ትኣምኖ ሰብ ዶ ከምዚ ገይሩ ይብድለካ እዩ? እቲ ዝኸፍአ ኣብ ዓለም ፈታዊ ተመሲሉ ጉድ ዝሰርሓካ በለት ጎረቤታ ክተዕብዳ እንዳተቓለሰት። ብዛዕባ ኣፍቃሪኣን መሓዛኣን ሕማቕ ወረ ስለ ዝሰምዐት እያ ጸለል ኣትይዋ ዘሎ። ምስ ዓርካ ኣብ ሓደ ሃገር ይቕመጡ እኳ እንተኾኑ ኣብ በበይኑ ከተማ እዮም ዝነብሩ። ኣብ ግዜ ዝራኸበሉ ናብዝን ናብትን እንዳበሉ ጽቡቕ እዋን እዮም ዘሕልፉ። ማራ እያ ካብ ልባ ተፍቅሮ። እናሓንሳብ ምንባርካ ትርጉም ትስእነሉ ቦታ ሰሃራ እያ ተላልያቶ። ንዝረኣይዋ ጓል ንምግባእ ድሕር ዘይብሉ ገለ ኣስገርቲ ሊብያውያን መጻወቲ ክገብሮ ምስ ሓሰቡ ብጽፍዒት ተላዲዱ ክሳብ ብረቶም ኣዋዲዶም ክቐትልዎ ዝደልዩ ሰበይቲ ኢሉ ተቓሊሱ ካብ ኣፍ ኣዛብእ ዘናገፋ። ካብታ ሰዓት ጀሚራ ካብ ጥቕኡ ክትርሕቕ ኣይተረኣየትን። ከመይ ኢላ ክትርሕቕ? ምእንቲ ብሩህ መጻኢ እኮ እዩ ህይወቱ ኣብ ምልክት ሕቶ ዝኣተወት። ንሱ ምእንቲ ጽቡቕ ግብሪ ጓል ሃገሩ ከድሕን ኢሉ እምበር ዓስቢ ደልዩሉ ኣይኮነን። ለባም ስለ ዝኾነት ግዳ ከም ኣደ ንወዳ ትከናኸኖ፣ ንሳ እውን ዝከኣላ እንዳገበረት ተተሓሒዞም ዓዲ ጥልያን ሰገሩ። ናይ ገንዘብ ጸገም እውን ስለ ዘይነበራ ንነብሳ ኮይና ተጸጊሙ ስለ ዝነበረ እውን ተሓጋጊዛቶ እያ። ጽቡቕ ንዝገበረልካ ወይ ግበረሉ ወይ ንገረሉ እዩ። ኣብ ኢታሊ መመንገድና እንተበላ እኳ ንሳስ ምሳኻ እዩ ዝሕሸኒ ኢላ ናብ ዝነጠበ እያ ነጢባ። እንዳበለ እውን እቲ ርክቦም ካብ ሓወይ ሓፍተይ ሓሊፉ ፍቕሪ ከምኡ እንተኾይኑ ኣብኦም እንተዝውዳእ ኣይምተጸልአን። እምበርከ የቕንዑኻ ጥራሕ ዘይኮኑስ ሓቀኛ ኣብነት ፍቕሪ እዮም እንተበልካ ይውሕዶም እምበር መዓስ ምስ በዝሖም። ኣብ ሓደ ካምፕ እኳ በጺሕዎም እንተነበረ ክምደቡ እንከለዉ ግና ናይ ዕድል ነገር በበይኖም ከተማ በጽሖም። እቲ መጀመርታ ናብ ሓደ ከተማ ብሓባር ክሰድዎም እንተጸዓሩ እኳ ክሰልጦም ኣይከኣለን። ቦታ ብዘየገድስ ልቢ ጥራሕ ይርሓቕ ዝብል ኣምር ኣብ ግንባሮም ተወቂጦም ብእምነት ሕቖ ንሕቖ ተዋሂቦም ብዘገምታ ምድንፋቕ ነናብ ቦታኦም ከዱ። ጽቡቕ ነገሩ ናይ ሰዓት ስለ ዝኾነ ፍልልዮም ናብዝን ናብትን እንዳበሉ ክበጻጽሑ ጥዑም ናይ ፍቕሪ ግዜ ከሕልፉ ኣይተጸገሙን። ምዃኑ ፍቕሪ እንተኾይኑ ንምንታይ 24 ሰዓት ብእግርኻ ዘይትጓዓዝ? 2 ዓመት ብሓባር ብፍቕሪ ምስ ዞሩ ናይ መርዓ ሓሳብ ምስ ኣቕረበት ሓንቲ ዓመት ተጸበየኒ እምበር ክንምርዖ ኢና ስለ ዝበላ ብተስፋ እንዳተጸበየት ናይ ልቢ መሓዛኣ ሄለን ድሒራ ናብታ ሃገር ስለ ዝኣተወት ኣብ ካምፕ ድሕሪ ምጽናሕ ናብ ናይ መሓዛ ዓርኪ ዘለዎ ቦታ ዝተመደበት። ናይ ኣጋጣሚ ነገር እውን ኣብ ሓደ ገዛውቲ ኾኑ። ሰብ ካብ ቅድሚት ይጽናሕኻ ከም ዝበሃል፣ ህይወታ መስመሩ ክሳብ ዝሕዝ ኣሎ ዝበሃል ነገር ተሓባበራ። ብዕላል ጥራሕ ትፈልጦ ዝነበረት ሰብኣውነቱ ብግብሪ ስለ ዘረጋገጸት፣ ንመሓዛኣ ከም ዕድለኛ ቆጸረታ። ብዓቕማ እውን ክትተሓጋገዞ ጀመረት። ገዝኡ ከይዳ ተጽርየሉ፣ እንጀራ ትስንክተሉ፣ ኣስቤዛ ተምጽኣሉ። እንተስ ብኻልእ ዓይኒ ጠሚታቶ፣ እንተስ ከም ሓዋ መሓዛኣ ክሳብ ተስተብህለላ ከም ንጉስ እያ ትከናኸኖ። ህይወት ብኸምዚ እንዳቐጸለት እዩ እምበኣር ዘይተደለየ ወረ ክትሰምዕ ዝጀመረት። መሓዛኺ ሄለን ገዝኡ ምሕዳር ጀሚራ፣ ብሓባር ሻሂ ክሰትዩ ወጺኦም፣ ገለ ውሑድ ወረ ካብቲ ትሰምዖ እዩ። ምስቲ ኩሉ ትዕዘቦ ኣገናዚባ ክትጠራጠር እኳ ጀሚራ እንተነበረት፣ ኣግሂዶም ስለ ዝተረዳድእሉ ልባ ኣዕሪፉላ እዩ። ኣብዚ ቅንያት ግና ዘይስማዓ ሰሚዓ። መሓዛኺ ሄለን ጠኒሳ እያ መስለኒ ኣብ ሆስፒታል ክትመላለስ፣ ኣብዘን ሳልስቲ ንሪኣ ኣለና ምስ በልዋ፣ ብሓዘን ተኾርምያ እኽሊ ከይለኸፈት ትበኪ ዘላ። ደዊልክሉ ዲኺ ንዓርክኺ? ሓተተት ጎረቤታ። ንሱ ደኣ ግብሩ ፈሊጡ ከመይ ኢሉ ክቕበለኒ? ብሓዘን ድምጺ መለሰት። እሞ ነታ ሄለን ዘይትሓትያ? ደጊማ ሓተተት ጎረቤታ። ኣይሰርሕን እዩ ሞባይላ። ቴሌፎና ኣጽቂጣ እያ። ተጻወቱለይ እባ። ሸለው ኢልኪ በዚ ፊኒስትራ ጽደፍ ይመጸኒ ኣሎ። ወሰኸት ጸርጸር እንዳበለት። ኣቲ በስመ ኣብ እስከ በሊ። መጀመርታ እቲ ወረ ሓቂ ምዃኑ ኣረጋግጺ። ካልኣይ ከኣስ ህይወትኪ ኣብ ሓደ ወዲ ዝተመርኮሰ ድዩ? ንስድራኺ እባ ርኣይ። እዚ ኩሉ ሰሃራን ባሕርን ሰጊርኪ መጺኽስ ነብሳ ኣጥፊኣ መይታ ክትበሃሊ? በጃኺ ሕማቕ ሓሳብ ኣይትሕሰቢ ንስድራኺ ክትብሊ በለት ጎረቤታ ብገናሒ ድምጺ። ኣብ መንጎ ግና ሞባይላ ድምጺ ገበረት። ክተልዕላ ዓቕሚ ስለ ዘይረኸበት ንጎረቤታ ክትቅበላ ሃበታ። ኣቲ እንታይ ክትገብሪ ደዊልኪ? ስዲ በዓለገ። ዝገበርኪ ጌርክስ ቴሌፎንኪ ኣጥፊእኺ እምበኣር ተሓቢእኺ። ኣቲ ካብ እዝጊ ናይ ልቢ መሓዛኺ እያ። ቁሩብ ኣወዳት ተሳኢኖም ድዮም? ንሳ ሓንቲ ከይተዛረበት ጎረቤታ ብጸርፊ ንሄለን ልባ ኣጥፍኣትላ። ሄለን እቲ ዘረባ ሃንደበት ስለ ዝኾና ብስንባደ ቴሌፎን ኣጥፊኣ መሴጅ ለኣኸት። መልእኽትኻ ሰዲዳ ከንብበልኪ ዶ ዋላስ? ጎረቤታ ሓተተት። ናይ ኣዋንታ መልሲ ምስ ረኸበት ምንባብ ጀመረት። ጎረቤትኪ እንታይ ኮይና እያ? ብዝኾነ ንዕኡ ዝኸውን ግዜ የለን። ኣፍቃሪኺ ሓደጋ መኪና ኣጋጢምዎ ላዕልን ታሕትን ክብል እዩ ቀንዩ። ከይትስንብዲ ብምባል ክሳብ ኩነታት ጥዕንኡ ዝረጋገጽ ዘይደወልኩልኪ። ቃል ኪዳን መእሰሪ ካቲም ክንመርጽ ኮለል ክንብል ቀኒና። ገዛ ተሸላሊሙ ዝዳሎ መግቢ ኣዳሊና፣ ነታ ሓደ ግዜ ብሓባር ከለና ደስ ትብለካ ዝበልክያ ክዳን ክገዝኣልኪ ምስ ከደ እዩ ሓደጋ ገጢምዎ። ከይትነግርያ ሳርፕራይዝ ክገብራ እየ ስለ ዝበለኒ ኣብ ውሽጠይ ገይረዮ ቀንየ። ብዝኾነ ቀልጢፍኪ ምጺ ዝብል ምስ ኣንበበት ክልቲኦም ከይተረድኦም ገዛ ክሳብ ዝናወጽ የዕወዩ። ንሎማዓንቲ ሒዘ ዝመጻኹ እዚ ይመስል። እንተፈቲኹሞ ኮመንት ጸሓፉ፣ ላይክ፣ ሳብስክራይብ ምግባር ኣይትሕመቑ። ብካልእ ትሕዝቶ ክሳብ ንራኸብ ሰሰናዩ።